በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይሁን። ህዝበ ክርስቲያን ከመይ ትኾኑ? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ እግዚአብሔር አምላኽና ክስካብ ሰዓት እዚኣ ስለዘጽንሐና ክብርን ምስጋናን አምልኮን ውዳሴን ንዑ ይኹኖ። ከምኡውን ነታ ርህርህተ ህሊና ቅድስተ ቅዱሳን ዝኾነት ጽዮን መጸጊዕትና ክብርን ምስጋናን ይብጽሕያ። ከምኡውን ንኹሎም ቅዱሳን ከከም ማዕርጎም እግዚአብሔር አምላኽ ብዝሃቦም ቃል ኪዳን ክብርን ምስጋናን ይብጽሕዮም። አሜን። መንገዲ ህይወት። ኣብ ህይወት ማንም ሰብ ኣይትጽላእ። ብህይወት ክሳብ ዘለኻ ሰባት ክጸልኡኻን ክሓሚኻን ቅጽል ስም ኣውፂኦም እውን ክጸርፉኻን ክስሕቑኻን ይኽእሉ እዮም። ካብ ጉዕዞኻ ግን ኣይትሰናኸል። ቅኑዕ ሰብ ምስ ትኸውን እቶም ክፉኣት ክጸልኡኻ እዮም። ፈላጥ ምስ ትኸውን እውን ነቶም ዘይፈልጡ ባድነቶም ስለ ትገልጸሎም ክጽየፉኻ እዮም። ትዕግስተኛ እውን ምስ ትኸውን ፈራሕ እናተባህልካ ክጽረፍ ኢኻ። ለጋስ ለዋሕ ቅኑዕ ምስ ትኸውን እውን እቶም ርእሶም ዝፈትዉ ክጸልኡኻ እዮም። ስቕ ምስ ትብል ድማ እቶም ለፍለፍቲ ከብዱ ኣይርከብን እዩ ክብሉኻ እዮም። ርጉእ ምስ ትኸውን ድማ ትዕቢተኛ እዩ ክትበሃል ኢኻ። ርእስኻ ኣድኒንካ ምስ ትጓዓዝ ድማ እዚ ሓደገኛ ሰብ እዩ ተጠንቀቐሉ ክትበሃል ኢኻ። ስለዚ ኣብ ዓለም ምስ ትነብር ምስ ብዙሓት ብብዙሓት ክትፍቶን ክትጸላእን ትኽእል ኢኻ። ስለዚ ኣብ ዝኸድካዮ ኩሉ ብሰባት ክትፍቶ ኢልካ ከም ማይ ቅርጽኻ ኣይትቀያየር። ልዕሊ ማንም ኣብ ቅድሚ ፈጣሪ ትኽክለኛ ሰብ ኩን። ፍርሃት ኣምላኽ ድማ ይሃልኻ። ብዙሓት ዝጸልኡኻ ግን ንስኻ ዘለካ ንሳቶም ስለ ዘይብሎም እዩ። ንስኻ ክትሰርሖ ንሳቶም ስለ ዘይሰርሕዎ እዩ። ንስኻ ከተመስግን ከለኻ እውን ዝቃወሙ ኣለዉ እዮም እሞ ክፍኣትን ተንኰልን ከም ዘይብልካ ብተግባር ኣረጋግጸሎም እምበር ንዝኾነ ሰብ ኣይትጽላእ። መንገዲ ፍቕሪ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።